ኩላትና ኣብ ኢሳያስ ምዕራፍ 40 ቁጽሪ 31 ዘሎ ቃል ሎሚ ሓቢርና እንካፈል። ጎይታ ይባረኽ። ኢሳያስ 40 ቁጽሪ 31 ከምዚ ይብል ቃል ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። ኢሳያስ 40 ቁጽሪ 31፣ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ሃሌሉያ፣ ኣሜን። እንታይ ዝብለና? እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ እንታይ ከ ኣይገብሩን? ኣይደኽሙን። እግዚኣብሔር ኣምላኽ ይባረኽ። ብመጀመርያ ኣብዚ ቦታ እዚ እንሪኦ ዘለና እቶም ንእግዚኣብሔር ዝጽበይዎ እዩ ዝብል። እግዚኣብሔር ዝጽበይዎ ሰባት፣ ምጽባይ ክንብል ከለና ውሽጣዊ ድሌት፣ ውሽጣዊ ጽምኢ፣ ውሽጣዊ ናፍቖት ዝገልጽ ነገር እዩ። እግዚኣብሔር ብፍጹም ልቡ ዝደለዮ ሰብ ይረኽቦ እዩ። እግዚኣብሔር ንትጽበይዎ ሰብ፣ ንዝትጽበይዎ ነገር፣ ቆጸሮ ጌርኩም፣ ሲሪየስ ኮንኩም ዝተቋጸርኩምዎ ሰብ ብጣዕሚ ትደልይዎ እንድሕር ኮንኩም፣ 5 ደቂቕ ኣይኮንኩምን ትጽበይዎ፣ 10 ደቂቕ ኣይኮንኩምን ትጽበይዎ፣ 40 ደቂቕ እውን እንተሓለፈ ጸኒዕኩም ኢኹም ትጽበዩ። ምኽንያቱ ኣገዳሲ ሰብ ስለ ዝኾነ፣ ክትረኽብዎ ስለ ዘለኩም። ሰዓት እውን እንተሓለፈ፣ ሰዓት እዩ እሞ ክኸይድ እየ፣ ምኽንያቱ እንታይ ክገብሮ እየ ትብሉ፣ ክረኽቦ እየ ስለ ትብሉ። ብዙሓት ሰባት ካብ እግዚኣብሔር ሲሪየስ ኮይኖም ዝተጸበዩ ሰባት፣ ሲሪየስ ኮይኖም ንእግዚኣብሔር ዝደለዩ ሰባት እዮም ዝረኽብዎ። ኣብ መንፈሳዊ ነገር ጽምኢ ኣገዳሲ ነገር እዩ፣ ድሌት ኣገዳሲ ነገር እዩ። ዘይደሊ ሰብ ኣይጽልይን። ንኽትጽልዩ ዝገብረኩም ድሌትኩም እዩ። ሰብ ክጽሊ እንድሕር ኮይኑ ውሽጡ እንታይ ክኸውን ኣለዎ መስለኩም? ሃረምረም ክብል ኣለዎ፣ ክናፍቕ ክኽእል ኣለዎ፣ ክጸምእ ክኽእል ኣለዎ። ምኽንያቱ ማንም ዝጸምአ እንተሎ ናባይ ይምጻእ ኢሉ፣ ካብ ከብዱ ድማ ወሓዚ ሩባታት ማይ እንታይ ክገብር እዩ? ክውሕዝ እዩ። ዘይጸምእ ሰብ ንእግዚኣብሔር ኣይነብርን እዩ። ዘይጸምእ ሰብ ንእግዚኣብሔር ኣይናፍቕን እዩ። ኩሉ ነገር ኣብዚ እዩ ዝጠቕለል። እግዚኣብሔር ትደልይዎ እንድሕር ኮንኩም፣ እግዚኣብሔር ትጸምእዎ እንድሕር ኮንኩም፣ ንእግዚኣብሔር ክትደልዩ ኣዝዩ ጽምእን ጥሜትን እዩ ዝመልኣኩም። ደሓር እንታይ ትኾኑ? እንተጸምኩም፣ እንተጸለኹም፣ ዋ፣ ንግሆ ብሃይማኖት ስርዓት ኣይትጽልዩን ኢኹም። ንግሆ ጸልየ እንድየ ይኣኽለኒ ትብሉን ኢኹም። ምሸት ጸልየ እንድየ ይኣኽለኒ ኣይትብሉን ኢኹም። ንምንታይ እንድሕር ኢልኩም፣ ንእግዚኣብሔር ዝጸምእ ሰብ ቅድሚ ሰዓት ጸልዩ እንድሕር ኮይኑ መሊሱ እንተደሪኽዎ፣ ድሕሪ ሰዓት ከኣ እንታይ ይገብር? መሊሱ ይጸሊ። እሱ እዩ እቲ ጽምኢ ዝበሃል፣ ድሌት ዝበሃል፣ ጽምኢ ዝበሃል ካብ ውሽጢ። ዘይደሊ ሰብ እንድሕር ኮይኑ ሃይማኖታዊ ዝኸውን፣ ንግሆ ጸልየ እንድየ ይኣኽለኒ፣ ምሸት ከኣ ጸልየ እንድየ እኹል እዩ። ስለዚ ናይ ምንታይ ኣካይዳ ኢና ንኸይድ ዘለና? ሃይማኖታዊ ኣካይዳ እዩ ከምኡ ትኸይድ እንድሕር ኮንካ። ጸሎት ኣብ ዝኾነ ግዜ ኢኻ ትጽሊ። ባቡር እንዳኸድካ ክትጽሊ ትኽእል ኢኻ። መገዲ እንዳኸድካ ክትጽሊ ትኽእል ኢኻ። ዎክ እንዳገበርካ ክትጽሊ ትኽእል ኢኻ። እግዚኣብሔር ምጽማእ ማለት ኣብ ዝኾነ መገዲ፣ ኣብ ዝኾነ ስፍራ፣ ኣብ ዝኾነ ሰዓት ሃረምረም ክትብሎ ኣለካ። እሱ እንድሕር ኮይኑ ከይተፈለጠካ ሓይሊ ናባኻ እዩ ዝመጽእ። ደጋጊምካ ጽምኣዮ፣ ደጋጊምካ ጽምኣዮ፣ ደጋጊምካ ድለዮ። ሽዑ ኣብ ህይወትካ ፍሉይነት እንዳመጸ፣ እንዳመጸ፣ እንዳመጸ ክመጽእ እዩ። ሓደ ኣዝዩ ናይ ኣምላኽ ሰብ ኣብ ቀረባ እዋን ኣብ ኢትዮጵያ ኣዝዩ ተሲኡ ዘሎ ሓው ኣሎ። ስለዚ ብዙሓት ሰባት እዮም ዝግረሙ። ምኽንያቱም ዘገርሞም ኩነታት እንታይ እዩ ድሕር ኢልኩም፣ ብዙሕ ግዜ ብትንቢት ብዙሕ ሰብ እዩ ተደናጊሩ። ምኽንያቱም ትንቢት ምግላጽ ይመጽእ፣ ካብቲ ምግላጽ ከኣ ብዙሓት ሰባት ከኣ እንታይ ይገብሩ? ይጋገዩ። ስለዚ ኣብ ምግላጽ ብዙሕ ጌጋታት ኣሎ። ናይዚ ሰብ ኣተሃሳስኣ ግን ፍሉይ ዝገብሮ፣ ይጽውዓካ፣ ዋላ ቴሌፎን ናምበርካ ይነግረካ፣ ዋላ እቲ ኩነታትካ ብምሉኡ ገሊጹ። ብዙሓት ሰባት ተኸታቲሎም ከኣ ፌለር ክረኽቡ ይከኣሉ። ስለምንታይ እግዚኣብሔር፣ ብዛዕባ እግዚኣብሔር ዝዛረቦ፣ ብዛዕባ ክብሪ እግዚኣብሔር ዝዛረቦ ብዙሓት ሰባት ዋ ካብ ካልእ መንፈስ ዶ ኸውን ኢሎም ተጠራጢሮም። ኖ፣ ብዛዕባ እግዚኣብሔር ኩነታቱ ከዓ ኩሉ ምስ ክገልጽ ከሎ ከመይ ንእግዚኣብሔር ከኽብሮ ከም ዘለካ፣ ክመጽእ ከሎ ከመይ ሃናጺ ክኸውን ከም ዘለዎ ከዓ ኣዝዩ ብዘደንቕ ኩነታት እዩ ዝገልጽ። ግን እንታይ ኢሉ ንሱ? ከመይ ጌርካ ደኣ እሞ ናብ ከምዚ ኩነታት ሓሊፍካ ከምዚ ኢልካ ክትመጽእ ከለኻስ ከመይ እዩ ኢሎም። ካብቲ ሓንቲ ነጥቢ ኣብ ህይወትካ ዝኾነትሲ እንታይ እያ ክብሉ ከለዉሲ፣ ካብ ዝገርመኩምሲ ኣነ ካብዚ በቃ ጽምኢ ሒዙኒ፣ ድሌት ሒዙኒ ኢሉ። ድሌት፣ ዓቢ ድሌት ሒዙንስ፣ ደሓር ስጋዕ ሰበይተይ ዝገርማስ፣ ኣንታ ጎይታ በቃ፣ ጠምየካ፣ ጸሚኤካ እንዳበልኩ ይጽሊ ኢልካ። ደሓርሲ ኣብ ላዕሊ ዘላ ሰበይቲ መጺኣ፣ ሓንቲ ሰበይቲ ኳሕኳሕ ኣቢላ ገዛና። ዋ፣ እንታይ እዩ ጸገም ኣለኩም ድዩ እዚ ገዛ እዚ? እንታይ እዩ እዚ ሰብኣይ ኩሉ ግዜ ጠምየ፣ ጸሚኤ ዝብልሲ እንታይ እዩ ሽግርኩም ኢሎም። ክትሕግዝ መጺኣ። ንሱ ግን እንጀራ ኣይኮነን ጠሚዎ። ንሱ ዝብላዕ ኣይኮነን ጠሚዎ። ንሱ ግን ጠሚዎ ዘሎ ናይ እግዚኣብሔር ነገር እዩ ጠሚዎ ዘሎ። እግዚኣብሔር ዝጠመየ ሰብ ይጸግብ፣ ንእግዚኣብሔር ዝጸምአ ሰብ ከዓ ይረክብ። ስለዚ ምድላይ፣ ኣዝዩ ምድላይ፣ እቲ ብርቱዕ ከልቢ ሃዳናይ ምዃኑ ዝፍለጥ፣ ምኽንያቱ ኣብ ወፃእ ዘለዉ ኣኽልብቲ ኩሎም እንታይ እዮም ገይሮሞ? ዘርኦም ሓዋዊሶሞ ስለ ዘለዉ፣ እቲ ኦሪጂናል ከልቢ ንክትረኽብዎ ሸጋሪ እዩ። ኦሪጂናል ትኽክለኛ ከልቢ ክትረኽቡ ኣጸጋሚ እዩ። ገሊኦም ምስ ካልእ ዘርኢ፣ ምስ ከብቲ ድዩ፣ ምስ እንስሳ ድዩ፣ እንዳሓወሱ እቲ ዘርኢ እንታይ እዮም ገይሮሞ? ካልእ ዓይነት ዘርኢ እዮም ፈጢሮም ዘለዉ። እቲ ሓቀኛ ሃዳናይ ዘርኢ ከልቢ ግን ከመይ ዝፍለጥ እንድሕር ኢልኩምኒ? ስለዚ እቶም መርመርቲ መጨረሻ ክረኽብዎ ነቲ ትኽክለኛ ዝሃድን ከልቢ፣ ትኽክለኛ ኦሪጂናል ዝኾነ እቲ ሃዳናይ ኦሪጂናል ከልቢ ክረኽብዎ እንድሕር ኮይኖም፣ ዝህደን እዮም ዝሰድሉ። ዝህደን ምስ ሰደድሉ፣ ተኸታቲሉ ነታ ትህደን ይሕዛ። ምስ ሓዛ፣ ምስ ነኸሰ ኣይሰድድን እዩ። ምስ ነኸሰ እንታይ ኣይገብርን እዩ? እቲ ናይ መጀመርያ ስንን እቲ ካልኣይ ስንን ስጋዕ እንታይ ዝኸውን? ስጋዕ ዝላገብ ናይ መጨረሻ እዩ ዝነክስ። ስለዚ እንታይ ገብርዎ ሽዕኡ? ስጋዕ ሴፍ ኣምፂኦም ነቲ ከልቢ ስጋዕ ዝቆርፅዎ ሲ እንታይ ኣይገብርን? ኣይሰድድን። ሽዑ እቲ ኦሪጂናል ከልቢ፣ እቲ ዘርኡ ሲ፣ እቲ ትኽክለኛ ሃዳናይ ከልቢ ምዃኑ ይፈልጡ። ተረዲኦም? ስጋዕ ዋላ ህይወቱ እኳ እንትቐትልዎ ሴፍ መፂኡ እንዳቆረፆ ሲ፣ ነቲ ዝሃደኖ ግን እንታይ ይገብር? ኣይፈንን። ስለዚ መንፈሳዊ ነገር ሸለል እንዳበልካ ትረኽቦ ነገር ኣይኮነን፣ ወይ ከዓ ከም መዘናግዒ ኣይኮነን፣ ኦርላፕ እውን ኣይኮነን፣ ወይ ትርፊ ነገር እውን ኣይኮነን። ናይ እግዚኣብሔር ነገር ሲሪየስ እዩ። ናይ ኣምላኽ ቅብኣት እንድሕር ደሊኻ፣ ናይ እግዚኣብሔር ነገር እንድሕር ደሊኻ፣ እቲ ክቡር ነገር እግዚኣብሔር ኣብ ህይወትካ ክጥቀመልካ እንድሕር ደሊኻ፣ ድሌት ክተሕድር ናይ ግድን እዩ። ክትጸባበዮ ናይ ግድን እዩ። ክትጸምኦ ናይ ግድን እዩ። ክትናፍቖ ናይ ግድን እዩ። ክትናፍቕ እንድሕር ኮንካ ክትጸውም ኢኻ። ክትናፍቕ እንድሕር ኮንካ ክትጽሊ ኢኻ። ክትናፍቕ እንድሕር ኮንካ ንእግዚኣብሔር ክትኩሕኩሕ ኢኻ። ኳሕኩሑ ክኽፈተልኩም እዩ። ለምኑ ክወሃበኩም እዩ። ስለዚ ኳሕኩሑ እዩ። ሃሌሉያ። ስለዚ እግዚኣብሔር ቃሉ እዩ። ዝደለዮ ይረክብ። ኣብ መዝሙር ዳዊት 25:3 ከምዚ ይብል፣ "ንዓኻ ዝጽበዩ ከቶ ኣይክሓፍሩን።" እንታይ ይብል? ንዓኻ ዝጽበዩ ከቶ እንታይ ኣይገብሩን እዮም? ኣይክሓፍሩን። እቶም ብዘይ ምኽንያት ዝጠልሙ ግና ክሓፍሩ እዮም። ዳዊት ሓደ ነገር እዩ። ንዓኻ ዝጽበዩ ከቶ እንታይ ኣይገብሩን እዮም ኢሉ? ኣይሓፍሩን። እግዚኣብሔር ዝተጸበየ ሰብ ኣይሓፍርን። እግዚኣብሔር ዘሕፍር ኣምላኽ ኣይኮነን። ሓንቲ መዝሙር ኣላ፣ እንታይ ትብል? ኣይትሕፍርን ኢኻ። ኣይኮነን ድያ? እንታይ ትብል? ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን። ምኽንያቱም እግዚኣብሔር ተወራሪድካዮ ዘየሕፍር ኣምላኽ። ብዙሓት ሰባት ተጸቢኹሞም ኣይመጹን። ቆጸሮ ዝጠልሙኹም ሰባት ብዙሓት እዮም። ሰብ ከምቲ ዝተጸበኹሞ ዘይረኸብኩሞ ብዙሕ እዩ። እግዚኣብሔር ተጸቢኹም ኣይትሓፍሩን ኢኹም። እግዚኣብሔር ክርከበልኩም እዩ። እግዚኣብሔር ተጸቢኹሞ ዝመጸልኩም እዩ። እግዚኣብሔር ደሊኹሞ ዝርከብ ኣምላኽ እዩ። ምኽንያቱ ነዚ እዩ ዳዊት እንታይ ይብል? "ንዓኻ ዝጽበዩ ከቶ ኣይክሓፍሩን እዮም" ዝበለ። ግን ናትና እንታይ ይመስለኩም? ሓደ ሰብ ሓደ ግዜ ኣብ ገዛና መጺኡሲ ቀደም እዩ፣ ስማዕ ሳምሶን ኢሉኒ፣ እወ፣ ኣነ እግዚኣብሔር ተዛሪቡኒ ንኣገልግሎት ክትወጽእ ኢኻ ኢሉኒ። ሓራይ፣ ወርሒ ተጸብየ፣ ኣይወጸን። ክልተ ወርሒ ተጸብየ፣ ኣይመጸን። ገዲፈዮ፣ ስርሐይ ገዲፈ ሰለስተ ወርሒ። ሰለስተ ወርሒ ተጸብየ ኸኣ፣ ዋላ ሓንቲ ነገር ኣይረኣኹን እዩ። ስምዑ ዝነግረኩም፣ ኣገልግሎት ዝኣክል፣ ብሰለስተ ወርሒ፣ ብኣርባዕተ ወርሒ ተጸቢኻ፣ እግዚኣብሔር ኣይጸውዓንን ጸዊዕኒ ኢልካ ትግምግሞ እንድሕር ኮንካ፣ ብጣዕሚ ዓቢ ጌጋ እዩ። እግዚኣብሔር ክጽውዓካ ከሎ ንመዋእልካ እዩ ዝጽውዓካ። ክጽውዓካ ከሎሲ፣ እንተ ደለየ፣ ኣብ ጻውዒት ከኣ እንታይ ኣሎ መስለኩም? እቲ ምድላው ይበዝሕ። ካብቲ ተገልግሎ ግዜሲ እንታይ ንሙሴ ክንደይ ዓመት ኣዳልይዎ እግዚኣብሔር? 40 ዓመት። ክንደይ ዓመት ከገልግል? 40። ኣይኮነን? ጎይታ የሱስ ክርስቶስ ከኣ ክንደይ? ኣብ ውሽጢ 30 ዓመት ምስ በጽሐ ሰለስተ ዓመትን ፈረቓን እዩ። ንሰለስተ ዓመትን ፈረቓን ግን ብዙሕ እዩ ተጸብዩ። ብዙሕ እዩ ርእሱ ኣዳልዩ። ስለዚ ኣገልግሎት እቲ ምድላው እዩ ዝዓበየ። ስለዚ ንእግዚኣብሔር ክንጽበዮ ከለና ከምቲ ባህሪኡ፣ ከምቲ ኩነታቱ ተረዲእና እምበር፣ ዋ፣ የለን እንዲ ኢልና ንገድፎ። ክንኩሕኩሕ ከለና፣ ሓደ ሓደ ግዜ ኳሕኲሕኩም ሰባት እንዳ ሰብ ከድኩም ሓንሳእ ኳሕኲሕኩም ኣይሰምዑኹምን፣ ገዲፍኩም ክትከዱ ትኽእሉ ኢኹም። ከም ገለ ገለ ኸዓ ዘይሰዱ ሰባት ኣለዉ። እንታይ ይኾኑ? ኳሕ፣ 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 ኳሕ። ሱቕ እንተበሉ ኸዓ ኳሕ፣ ኳሕ፣ ጭር መሊሶም። ሱቕ እንተበሉ ጭር፣ ዋላ ኣብ ሽቓቕ ይሃሉ፣ ዋላ ኣብ ገለ ይሃሉ መጺኦም እንታይ ክገብሩኹም እዮም? ክኸፍቱኹም። ኣብ እግዚኣብሔር ኣይትተሓለሉ። ኣሜን። ጭር ኣብሉ፣ ኳሕኩሑ፣ ክኽፈተልኩም እዩ። ለምኑ፣ ክወሃበኩም እዩ። ንእግዚኣብሔር ተጸበይዎ፣ ጽምእዎ፣ ኣብ እግዚኣብሔር ክትረኽቡ ኢኹም። እግዚኣብሔር ባህሪኡ ከምኡ ስለ ዝኾነ። ዳዊት ከምዚ ኢሉ ኣብ 147 ቁጽሪ 11፣ መዝሙር ዳዊት 147 ቁጽሪ 11፣ እግዚኣብሔር በቶም ዝፈርህዎ ንጸግኡ እውን ዝጽበዩ እንታይ ይገብር ከኣ ይብል? ይሕጎስ። ሃሌሉያ። እንታይ ይኸውን? እግዚኣብሔር በቶም ዝፈርህዎን ንጸግኡ እውን እንታይ ዝገብሩ? እ? ዝጽበዩ። እቲ ጸጋስ እንታይ ገብርዎ? ይጽበይዎ። ዋይ፣ እዚ ክስቶ ሓውናስ ጸጋ በዚሑሉ። ዋይ፣ ክስቶ ሓፍትናስ እንታይ በዚሕዋ? ጸጋ በዚሑላ ትብል። ጸጋ ክበዝሓልካ እንድሕር ኮይኑ፣ ካብ እግዚኣብሔር ክትጽበ ኣለካ። እግዚኣብሔር ከኣ ንጸግኡ ዝጸባበዩ ሰባት ከኣ ብኦም እንታይ ይኸውን ይብል? ይሕጎስ። ሃሌሉያ። እግዚኣብሔር ዘሐጉሶ ሓደ ነገር እንታይ ማለት እዩ? ምጽብባይ የሐጉሶ። ሃሌሉያ። ዘይምሕላል የሐጉሶ። ሃሌሉያ። ንእግዚኣብሔር ጠጠው ኢልካ መሐለዊኻ ጠጠው ክትብል ከለኻ የሐጉሶ። እግዚኣብሔር ኣምላኽ ይባረኽ። ኣብቲ መሰውኢ ሎሚ ጸሊኻ እግዚኣብሔር ጽበየካ ኣለኹ። እግዚኣብሔር ይደልየካ ኣለኹ ክትብሎ ከለኻ፣ ጽባሕ ከኣ ተሲእካ እግዚኣብሔር ይጸምኣካ ኣለኹ፣ ይደልየካ ኣለኹ ክትብሎ ከለኻ፣ እግዚኣብሔር ይደልየካ ኣለኹ፣ እግዚኣብሔር ብኣኻ እንታይ ይኸውን? ይሕጎስ። እግዚኣብሔር ይሕጎስ። ስለዚ ንእግዚኣብሔር ዘሐጉሶ ነገር ክነሐጉሶ እንድሕር ኮይንና፣ እግዚኣብሔር ዘሐጉሶ ነገር ክንገብር እንድሕር ደኣ ኮይና፣ ሓደ ንጸጉኡ እንታይ ምግባር እዩ? ምጽባይ። ስለዚ ንጸጉኡ ትጸባበ እንድሕር ኮንካ፣ እግዚኣብሔር ከኣ ብኣኻ እንታይ ክኸውን እዩ? ክሕጎስ እዩ። ስለዚ እግዚኣብሔር ጸጉኡ ንዝጽበዩ ብኦም ይሕጎስ። መዝሙር 130 ቁጽሪ 6 ከኣ እንታይ ይብል? ዳዊት ከምዚ ኢሉ ተዛሪቡ ብዛዕባኡ። ምኽንያቱ ከም ዝልበይ ዝኾነለይ ከም ዳዊት እንታይ ኣይገበርኩን ኢሉ እግዚኣብሔር፣ ከም ወዲ እሰይ ኣይረኸብኩን ዝበለሉ ዳዊት፣ ሓደ ካብቲ ኣዝዩ ደስ ዘብል ነገር ዝናፍቕን ዝጸምእን ልቢ ስለ ዝነበሮ እዩ። ስለዚ እንታይ ይብል? ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር እንታይ ትገብሮ ኣላ? ትጽበዮ ኣላ። ሃሌሉያ። ሓለፋ እቶም ወጋሕታ ዝጽበዩ። ሓለፋ እቶም ወጋሕታ ዝጽበዩ እንታይ ዝኾኑ? ሓለውቲ። ኣብ የሩሳሌም ሮንዳ ኣለዉ። ሓለውቲ። እዚኦም ለይቲ ሙሉእ ሓልዮም፣ ለይቲ ሓልዮም ነቲ ኣፍ ደገታት ብምሉኡ፣ ለይቲ ብምሉኡ ክሕልዉ ይሓድሩ እሞ ንግሆ ኸኣ ኣብኡ ኣለዉ። እግዚኣብሔር ኣምላኽ ይባረኽ። ስለዚ ወጋሕታ፣ ንግሆ ተሲኦም ዝርእይዎምሲ ንመን እዮም ብወጋሕታ ዝረኽብዎም? ነቶም ሓለውቲ እዮም ዝርከቡ። እግዚኣብሔር ኣምላኽ ይባረኽ። ስለዚ እቶም ናይ ኣምላኽ ሰባት ከምዚ እዮም። ዳዊት ኣንጊሁ ንእግዚኣብሔር ይደልዮ ነይሩ። ዳዊት ጥራሕ ኣይኮነን ንእግዚኣብሔር ኣንጊሁ ዝደልዩ። ኣብርሃም እውን እንታይ ይብል? ኣንጊሄ እንታይ ገበርኩኻ ኢሉ? ደለኹኻ። ስለዚ ንእግዚኣብሔር ኣንጊህካ ምድላይ። ንእግዚኣብሔር ኣንጊሆም ዝደልይዎ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ እቶም ሓለፋ ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበ ኣላ። ሃሌሉያ። ጎይታ ይመስገን። ስለዚ እንታይ ኢና ንብል ዘለና? መበገሲ ጥቕስና ንእግዚኣብሔር ዝጽበዩ ግና እንታይ ይኸውን? ሓይሎም ይሕደስ። ሓይሊ ኣገዳሲ ነገር እዩ። ሓይሊ ንኽትጽልዩ ሓይሊ የድልየኩም። ኣይኮነን ድዩ? ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን። ሓይሊ መንፈስ ቅዱስ ኣገዳሲ እዩ ኣብ ህይወትና። ስለዚ ጎይታ የሱስ ክርስቶስ ሓይሊ ከይተቐበልኩም ካብ ኢየሩሳሌም እንታይ ከይትገብሩ ኢልዎም ንሃዋርያት? ከይትወፁ፣ ኣይትውፁ። ሓይሊ ምስ ተቐበልኩም ግና ኣብ ኢየሩሳሌም፣ ይሁዳ፣ ስጋዕ ወሰን ምድሪ እንታይ ክትኮኑ ኢኹም? መሰኻኽረይ ክትኮኑ ኢኹም። ስለዚ ሓይሊ ከይተቐበልኩም ግን ኣይትውፁ ኢሉ እዩ መጠንቀቕታ ሂብዎም። ንምንታይ? መንፈስ ቅዱስ ኣቐዲሙ ክወርድ ስለ ዝኾነ፣ ብመንፈስ ቅዱስ ሓይሊ ተመሊኦም ክወፁ ከም ዘለዎም ከገንዝቦም ከሎ እዩ። ስለዚ ክትምስክር ከለኻ ብሓይሊ ክትምስክር፣ ክትጽሊ ከለኻ ብሓይሊ ክትጽሊ፣ ብስልጣን ክትጽሊ፣ ሓይሊ እግዚኣብሔር ኣብ ህይወትካ ክግለጽ። ነዚ ሓይሊ እዚ ኣብ ህይወትካ ክመጽእ እንድሕር ኮይኑ፣ ረሲቭ ክትገብሮ እንድሕር ደኣ ኮንካ፣ ንእግዚኣብሔር ትጽበዮ እሞ ሓይልኻ ከዓ እንታይ ኸውን? ይሕደስ። ሕጂ ምስ ምንታይ ተሓሒዝዋ እዚ ነገር እዚ እንድሕር ኢልና፣ ምስ ንስሪ እዩ። ንስሪ፣ ስለዚ ብዛዕባ ንስሪ እዩ ዝዛረብ። ሓይሎም ከም ምንታይ ይሕደስ ኢሉና? ከም ንስሪ እዩ ዝሕደስ። ንስሪ ሓደ ባህሪ ኣለዋ። ንስሪ መንገፍገፋ ኩሉ ምስ ኣረገ እንታይ ትገብር? መጀመርያ ምግቢ መግባ ኣብ ኣኻውሕ ትእክብ። ኣብ ኣኻውሕ ምስ ኣከበቶ እቲ ምግባ፣ ልክዕ እቲ መንፈርፈራ ኩሉ ብምሉኡ ኣብ መንጎ እቲ ኣኻውሕ ነብሳ ኣእትያ፣ ኩሉ እቲ መንፈርፈራ እንታይ ትገብሮ? ተኣልዮ። ተኣልዮ። በቲ ኣኻውሕ እንዳተፋሕፍሐት እንታይ ትገብሮ? እቲ መንፈርፈር ብምሉኡ ተኣልዮ። ንሽዑ ከዓ እንታይ የድልያ ማለት እዩ? መግቢ የድልያ። መግቢ ከዓ እንታይ ገይራ ኣላ? ኣቐሚጣ ኣላ። ኣብኡ ከላ ኣይትወፅን እያ። እንታይ ትገብር? ትበልዕ። ኣብኡ እንዳበልዐት መንፈርፈራ ኩሉ እንታይ ትገብሮ? ተፅርዮ። ሽዑ ከዓ ሓድሽ ዝኾነ መንፈርፈር እንታይ ይገብረላ? ይበቁል። ስለዚ ሓድሽ ምስ ወፀ ብሓድሽ ሓይሊ ከዓ መሊሳ እንታይ ትገብር? ትነፍር። ሃሌሉያ። ስለዚ ክርስትያን ኢሉካ ኩሉ ግዜ ኣይኮንካን ትኸይድ፣ ክትጎይ ጥራሕ ኣይኮንካን ትኸይድ። ሓደ ሓደ ግዜ ናይ ስቕታ ግዜ እውን ኣሎ። ህይወትካ ኢቫሉዌት ትገብር። ሎሚ ምስ ጎይታ ግዜ ክወስድ እየ። ሎሚ ከም ቀደም ሎሚ ኣገልግሎት ጥራሕ ኣይኮንኩን ዝወ-፣ ሎሚ ከዓ ንእግዚኣብሔር እንታይ ክኸውን እየ? ግዜ ክወስድ እየ። ጾም ጸሎት ክወስድ እየ። ምስ ኣምላኽ ክራኸብ እየ ኢልካ ንበይንኻ ምስ እግዚኣብሔር ግዜ እትወስደሉ ግዜ ክህልወካ ኣለዎ። ምኽንያቱ ንኣምላኽ ትፈልጦ እንድሕር ኮንካ፣ ሓይሊ ኣምላኽ ክትለማመድ እንድሕር ኮንካ፣ በዚ ኩነታት እዚ ኢኻ ንእግዚኣብሔር ትፈልጦ። ስለዚ እንታይ ይብል? ከም ንስሪ እንታይ ይሕደስ? ሓይሎም ይሕደስ። ምኽንያቱ ሓይሊ ኣገዳሲ ነገር እዩ። ስፒከር ክንሰምዕ፣ ቪድዮ ክቕዳሕ፣ ዝተፈላለየ ነገር ክግበር እንድሕር ኮይኑ፣ ነዚ ኩሉ ሓይሊ ኤሌክትሪክ መፂኡ ኣሎ፣ ኣንቀሳቒስዎ ኣሎ። ኣነ ንስኻትኩምን መንፈሳዊ ዕዮ ክንዓይ፣ ናይ እግዚኣብሔር ስራሕ ክንሰርሕ እንድሕር ኮይንና፣ ሓይሊ ኣገዳሲ ነገር እዩ። ብዘይ ሓይሊ ዋላ ሓንቲ ነገር ክንገብር ኣይንኽእልን ኢና። ስለዚ እዚ ኣገዳሲ፣ ኣገዳሲ፣ ኣገዳሲ ነገር እዩ ሓይሊ። ሃሌሉያ። ዳዊት ኣብ 103:5 ከምዚ ይብል። ኩላትኩም እትፈልጥዎ ጥቕሲ፣ ብዛዕባ ገዛእ ነፍሰይ እግዚኣብሔር ባርኺ ምስ በለ፣ ምስ ተዛረበ፣ ንድሌትኪ ብጽቡቕ ነገር ዘጽግብ እዩ፣ ንእስነትኪ እውን ከም ምንታይ ትሕደስ ኢልዋ? ከም ንስሪ ትሕደስ። ሃሌሉያ። ንእስነትኪ ከም ምንታይ ትሕደስ? ከም ንስሪ ትሕደስ። ምኽንያቱ ንእሽተይ ሓያል እዩ። ንእሽተይ እንታይ እዩ? ጎያያይ እዩ። ንእሽተይ ሓይሊ ኣለዎ። ስለዚ እቲ ንእስነትካ ልክዕ ከምቲ ንእስነትካ ማለት እዩ። ምኽንያቱ እንታይ እዩ ዝገብር? ንስሪ ምስ ኣረገሲ ናብ ምንታይ ይምለስ? ናብ ንእስነቱ እዩ ዝምለስ። ባህሪኡ ክነግረኩም። ናብ እንታይ ይገብር? ኣረጊት መንፈርፈሩ ቀሊጡ ኣወጊዱ እንታይ የምጽእ? ሓድሽ ኣብቂሉ እንደገና ከም ብሓድሽ ብምንታይ? ብሓድሽ ንእስነት ሓይሊ ይሕደስ። ሃሌሉያ። ክርስትና ናይ ምሕዳስ እዩ። ሃሌሉያ። ክርስትና እንዳተሓደስካ ኢኻ ትኸይድ። እርጋን የለን ኣብ ክርስትና። ሃሌሉያ። እርጋን የለን ኣብ ክርስትና። ምኽንያቱም ትኸይድ እንታይ ከዓ ትገብር? ትሕደስ። ሃሌሉያ። ስለዚ ንእስነትካ ከም ምንታይ? ከም ንስሪ እዩ ዝሕደስ። ስለዚ ኩሉ ግዜ ንእሽተይ እየ። ሃሌሉያ። ስለዚ ኣይትጋገዩ፣ ኣነ መንእሰይ እየ ኩሉ ግዜ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ እንታይ እየ? መንእሰይ። ሓይለይ ከም ንስሪ ይሕደስ። ሃሌሉያ። ሓይልኹም ከም ንስሪ ይሕደስ። ሃሌሉያ። ስለዚ ሓደ ሓደ ግዜ ጸላኢ ከምኡ እንተመሰለኩም፣ ኖ፣ ሓይለይ ከም እንታይ ዝኸውን? ከም ንስሪ እዩ ዝሕደስ። ሃሌሉያ። ክኣቱ እየ ናብቲ ውሽጢ፣ ናብቲ ቋቑራ። ኣይኮነን? ነገረይ ኩሉ ከራግፍ እየ። ሃሌሉያ። ዝዓረገ ነገረይ ኩሉ ከራግፎ እየ። ሃሌሉያ። ዝበልዕ ነገር ኩሉ ክራገፍ እየ። ሃሌሉያ። ኦ! ንሓደ ክወፅእ እየ። ሓደ ሓደ ግዜ ድምፅኹም ተጠፍአ፣ ደሃይኩም ተጠፍአ፣ ኣይወፅኡ። ዝተደጎለ ሓዊ ዝጠፍአ ይመስል። ሃሌሉያ፣ ሃሌሉያ። መሊስኩም እንታይ ክትኮኑ ኢኹም? ብሓድሽ ሓይሊ ኢኹም። ሃሌሉያ። ስለዚ ኣብ ክርስትና እርጋን የለን። ስለዚ ብንእስነትካ ከም ንስሪ እንታይ ይገብር? ትሕደስ። ሃሌሉያ። ስለዚ እንታይ ይብል ኣብ ካልኣይ ቆሮንጦስ ምዕራፍ 4 ቁጽሪ 16ን 17ን ከዓ ከምዚ ኢሉ ይዛረብ። እቲ ሸዓ ዝሓልፍ፣ ካልኣይ ቆሮንጦስ 4:16፣ 17፣ እቲ ሸዓ ዝሓልፍ ቀሊል ጸበባናን ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ሃሌሉያ። ኣሜን። ቃሉ እዩ። ስለዚ እንታይ ኢሉ? እቲ ናይ ስጋና ኣጆኻ፣ ስጋ ናይ ወጻኢ ነገርና እኳ እንታይ እንተመሰለ፣ ግን ውሽጣዊ ሰብካ ግን እንታይ ክገብር ኢልዎ? ኣብ ጸጽባሕ እንታይ ክኸውን እዩ? ክሕደስ እዩ። ሃሌሉያ። ስለዚ ውሽጣዊ ሰብ ኣይኣርግን እዩ። ውሽጣዊ ሰብ እንታይ ኣይከውንን እዩ? ኣይኣርግን እዩ። ሃሌሉያ። ኩሉ ግዜ ከዓ እንታይ እዩ? ንእሽተይ እዩ። ሃሌሉያ። ኩሉ ግዜ ከዓ እንታይ እዩ? መንእሰይ እዩ። ስለዚ እንታይ ኣይንኸውንን ኢና? ኣይንሕለልን ኢና። እስኪ በሉ፣ ኣይንሕለልን ኢና። ሃሌሉያ። ኣይንሕለልን ኢና። ሃሌሉያ። ብናይ ዓለም ሲስተም ኣይንሕለል፣ ብኹነታት ኣይንሕለል፣ ብንሰምዖ ኣይንሕለል፣ ብንሪኦ ኣይንሕለል። ነገር ግን ንእስነትና ኣብ ጸጽባሕ ከም ንስሪ ክትሕደስ እያ። ሃሌሉያ። የስ፣ ሃሌሉያ። እዚ እዩ ክርስትና። እግዚኣብሔር ኩሉ ግዜ እንታይ ይገብር? ይሕድስ። ሃሌሉያ። ስለዚ ከም ምንታይ መሲሉና እንድሕር ኢልኩምኒ፣ ከም ንስሪ እዩ። ሃሌሉያ። ንስሪ እንታይ ዓይነት ባህሪ ኣለዎ መሰልኩም? ደስ ዘብል ከዓ፣ ንስሪ ክዋሰብ ከሎ፣ ብጸይቱ ክደሊ ከሎ እንታይ እዩ ዝገብር? መጀመርያ እታ ሰበይቲ እያ እንታይ ትገብር? ዕንጨይቲ ትሕዝ። ንሱ ከዓ ክነፍር፣ በቃ ንዓ ከም ዝደሊ ከሪኣ ከሎ እንታይ ትገብር? ዕንጨይቲ ሒዛ ንላዕሊ ትድይብ እሞ ነታ ዕንጨይቲ ትድርብየሉ። እታ ዕንጨይቲ ምስ ደርበየታ መሬት ድሕር ዓሊባ ቾስ። እቲ ኩነታት እንታይ ኣይገበረን ማለት እዩ? ዓላምኡ ኣየዋል። ልክዕ ምስ ደርበያ እንታይ ክገብር ኣለዎ እቲ ሰብኣይ? ውብ ኢሉ እንታይ ክገብር ኣለዎ? ክቆልባ ኣለዎ። ሓንሳእ ጥራሕ ኣይኮነትን ከምኡ ትገብር። ካልኣይ ትድይብ፣ ትሰዳ፣ ይቆልባ፣ ትሰዳ፣ ይቆልባ። ደሓር ከዓ ትሕት ኢላ ከዓ ትሰድድ፣ ይቆልባ። ምስ ቆለባ ብድሕርኡ ዘደንቕ በቃ ጭድርታ እያ ተስምዕ። ሽዑ ዘስምዕዎ እቲ ናይ መጨረሻ ዘደንቕ ድምፂ ክልቲኦም ኳ ኳ ኳ ኳ ኢሎም ነዚ ኣየር ነዚ ቦታ ብምሉኡ ይጭርሕሉ። ሃሌሉያ፣ ሃሌሉያ። ብድሕርኡ ሓዳር እዮም ዝገብሩ። ንምንታይ መስለኩም ከምኡ ትገብር? ኔክስት ምስ ወለደት እንቋቑሖ ከዓ ምስ ጫጭሓቶም ንደቃ ሒዛ ንስሪ ናበያ ትድይብ? ንላዕሊ እሞ ትድይብ፣ ደሓር እንታይ ትገብሮም? ትሰዶም። ምኽንያቱ እንታይ ምእንቲ ክለምዱ? ምንፋር ምእንቲ ክለምዱ። ስለዚ ስለ ዘይክእሉ እንታይ ትኸውን? ክወድቁ ምስ ፈተኑ መጺኣ እንታይ ትገብሮም? ተልዕሎም። ስለዚ እቲ ሰብኣይ ዘየልዕል እንድሕር ኮይኑ ንዝወለዶ እንታይ ይኸውን ኣሎ ማለት እዩ? ሃሌሉያ። ዘይስከም እንድሕር ኮይኑ፣ ዝገርመኩም ተፈጥሮ እኮ እግዚኣብሔር፣ በቃ ኣነ ዝገርመኒ እንታይ እዩ? ኣብ እንስሳ ዝገበሮ ናይ ባህሪ ምስትውዓል ዘደንቕ እዩ። ንመን ተድንቑ እንድሕር ኢልኩም እግዚኣብሔር ኢኹም ተድንቑ። እግዚኣብሔር ዓቢ ምዃኑ ኢኹም ትርእዩ። እግዚኣብሔር ሲ ከመይ ዓይነት ጥበብን ከመይ ዓይነት ነገርን ኣብ እንስሳ ይገብር። ኦ፣ እዚ ነምልኾ ኣምላኽ ዓብዪ ኣምላኽ እዩ ኢልኩም ሽዑ ክብሪ ትህብዎ ንዑ። ስለዚ ከምኡ እያ ትገብር። ምኽንያቱ መርመራ ስለ ዘለዎ እዩ። ምስ ተወለዱ ደቃ እንድሕር ዘይቆሪምዎም ኣብ ምንታይ ክወድቁ እዮም? ኣብ መሬት ክወድቁ እዮም። ስለዚ ደቃ ኸዓ ክፍፅፈፁ ኣይትደልን እያ፣ ኣይትደልን እያ። ስለዚ መጀመርያ እንታይ ትገብሮ? ፕራክቲስ ትቦ፣ ተርእዮ። ምስ ዘበለ ፈተና ምስ ሓለፈ ኦኬ ትብሎ። ሃሌሉያ። እምበኣር እዞም ዘይተመርዓኹም ፈተና ምስ ሓለፉ ተቐበልዎ። ዘገርም እዩ። ካልእ ናይ ንስሪ ባህሪ ዘደንቐኩም፣ ናይ ንስሪ ባህሪ ዝገርመኩም እዩ። ሃሌሉያ። እስኪ ለውጦ። ካልእ፣ ሃሌሉያ። ሕራይ ደሓን ለውጦ። ምለሶ፣ ምለሶ። ኦኬ፣ ደሓን ዋላ ኣብዚ ናይ ንስሪ ባህሪ እንታይ ልማድ ኣለዎ መስለኩም? ማዕበል ክመጽእ ከሎ መፍቶት እዩ። ፈተና እዩ። ማዕበል ናይ ምንታይ ምሳሌ እዩ? ናይ ፈተና ምሳሌ እዩ። ሕጂ ንሕና ክርስትያናት ፈተና ክመጽእ ከሎ በቃ ንዕኡ ግን ማዕበል ክመጽእ ከሎ ሽዑ እዩ ደስ ዝብሎ። ኣኽናፉ ይዝርግሕ እሞ እቲ ማዕበል ምስ መጸ በቲ ማዕበል ተሓጊዙ እንታይ ይኸውን ማለት እዩ? ንላዕሊ ይዓርግ። ሃሌሉያ። ምኽንያቱ ኣጋጣጥምኡ ይፈጥሮ እዩ። ስለዚ እቲ ማዕበል እንታይ እዩ ዝሕግዞ መስለኩም? ምኽንያቱ ሊላ ይነፍር እዩ። ኩሎም እንስሳ፣ ኩሎም ኣዕዋፍ ይነፍሩ እዮም ዝበሃሉ። ንስሪ ግን ይዓርግ እዩ። ሃሌሉያ። ንስሪ እንታይ ዝኸውን? ይዓርግ እዩ። ሃሌሉያ። ጎይታ የሱስ ክርስቶስ እውን እንታይ ገበረ እዩ? ዓረገ እዩ። ንሕና እውን እንታይ ኢና ክንከውን ኣብ ንጥቀት ማለት እዩ? ክንዓርግ ኢና። ሃሌሉያ። ስለዚ ከም ንስሪ ክብለና ከሎ ብምሉእ ምሳሌ ኣለዎ። ስለዚ እንታይ እዩ ዝብለና ዘሎ? ንስሪ ዝዓርግ እዩ። ንስሪ ግን ማዕበል ክመጽእ ከሎ መፍተቱ ስለ ዝኾነ እንታይ እዩ ዝገብር እቲ ማዕበል እንድሕር ኢልኩም፣ ናብቲ ክበጽሖ ዘይክእል፣ ናብቲ ላዕሊ ከሰፍስፎ ዘይክእል ነገር፣ ብዙሕ ሓይሊ፣ ብዙሕ ነገር ዝውድኣሉ፣ እቲ ማዕበል ብቐሊሉ እንታይ ይገብሮ? ሓፍ ኣቢሉ ብላዕሊ የቐምጦ። ፈተና እንተመጸካ፣ ማዕበል እንተመጸካ ኣይትፍራሕ፣ ሓፍ ኣቢሉ ብላዕሊ ከቐምጠካ እዩ። ሃሌሉያ። ፈተናና ሓደ ሓደ ግዜ ከም ንስሪ ንግጠሞ፣ ኣጆኹም። ፈተና ክመጽእ እዩ። ፈተና ኣብ ምድሪ ስጋዕ ዘለኹም እንታይ ኣለኩም ኢሉና እዩ? ፈተና ኣለኩም እዩ። ሃሌሉያ። ብስም የሱስ ግጠምዎ። ሃሌሉያ። ብስም የሱስ ግጠምዎ። ኣብቲ ፈተናኹም ግን ደሓር እቲ ፈተናኹም ሲ ሓፍ ኣቢሉስ ኣብ ዘይሓሰብኩሞ ላዕሊ ቦታ ከቐምጠኩም እዩ። ሃሌሉያ። ንንስሪ ሲ ካብቲ ለበል፣ ካብቲ ሰብ፣ ካብቲ ነፈርቲ ወይ ከዓ ሊላ ክነፍረሉ ዝኽእል፣ ኩሎም ክነፍሩ ዝኽእሉ ዝግብኦም ስታንዳርድ ንላዕሊ ዘውፅኦ እንታይ እንድሕር ኢልኩምኒ? ማዕበል። ስለዚ ማዕበል ክመጽእ ከሎ ንዕኡ እንታይ ማለት እዩ? መሰፍሰፊ እዩ። ንላዕሊ እዩ ዘሰፍስፎ። ስለዚ እግዚኣብሔር ኣምላኽ ይባረኽ። ንላዕሊ ዘሰፍስፈና ስለ ዝኾነ ነዚ ከሐጉሰና ይግብኦ እዩ። ስለዚ ንስሪ ዘለዎ ሓደ ነገር ናብ በሪኽ ቦታ እዩ ዘውፅኦ። ስለዚ ፈተናኻ ናበይ ዘደይበካ ማለት እዩ? ናብ በረኽቲ። በሪኽ። ሃሌሉያ። ኣብ ዓሚቕ ኣይኮንኩን ዝኸውን፣ ኣብ ምንታይ እየ ዝኸውን? ኣብ በሪኽ እየ ዝድይብ። ናብ በሪኽ ዘደይበኒ ኸዓ ማዕበል እውን እንተመፀ ናብ በሪኽ የደይበኒ እምበር ኣየጥፍአንን እዩ። ማዕበል ኣየጥፍኣካን። እግዚኣብሔር ኣምላኽ ዝተመስገነ ይኹን። ስለዚ ማዕበል ንላዕሊ የደይበና። እግዚኣብሔር ኣምላኽ ዝተመስገነ ይኹን። ከምዚ ይብል ኣብ ኢዮብ ምዕራፍ 39፣ እስኪ ነንብብ ቁጽሪ 27። ኢዮብ 39:27። ንስሪ ንላዕሊ ዝዓርግ እንታይ ይብሎ? ንስሪ ንላዕሊ ዝዓርግ፣ ቤቱ እውን ኣብ ላዕሊ ዝሰርሕ፣ ብትእዛዛትካ ድዩ? ኣብ ከውሒ፣ ኣብ ጫፍ ከውሒ ይነብር፣ ኣብ ልዕሊ እምባ እንታይ ይገብር? ይሓድር። ሃሌሉያ። መሕደሪኡ ኣበይ እንድሕር ኢልኩም፣ ኣብ ዓሚቕ ኣይኮነን ዝሓድር። መሕደሪኡ ኣብ ዓሚቕ ስፍራ ኣይኮነን ዝሓድር። እንታይ ይብለና ኢዮብ 39:27? ንስሪ ንላዕሊ እንታይ ይገብር ኢሉ? ይዓርግ። ሃሌሉያ። ናብ በሪኽ ንዕረግ እስኪ ኣሕዋተይ። መሬት መሬት ምኻድ የለን። እግዚኣብሔር ኣምላኽ ይባረኽ። እንታይ ኢሉ? ሓደ ምስላ ኣሎ፣ ብዙሓት ሰበኽቲ ዝሰብክዎ። እንታይ እዩ ዝብል? ሓደ ግዜ ሲ ሓደ ጓሳ እንቋቑሖ ናይ ንስሪ ረኺቡ ሲ ኣብ ገዝኡ ንዘላ ደርሆ ሓቒፋ ንዝነበረት ሲ እቲ እንቋቑሖ እንታይ ገይሩላ? ሂብዋ። ደሓር ምስ ሓቖፈቶስ ምስተን ደርሁ ሓቢራ እንታይ ገይራቶ? ጨጭሓቶ። ምስ ጨጭሐቶስ እተን ባህሪኤን ደቂ ደርሆ እንታይ እየን ዝብላ? ምጽሕታር እየን። ደርሆ እንታይ እያ ትፈልጥ? ምጽሕታር እዩ። ገዛ ገዛ ምጽሕታር እዩ። ደገ ደገ ምጽሕታር እዩ። ጓሓፍ ጓሓፍ ምጽሕታር እዩ። ስለዚ ደድሕራ ቁቁ እንዳበለ ደድሕሪ ኣዲኤን እንታይ ኾና? ይኸዳ። ወዲ ንስሪ ከዓስ ምስአን ተተጨጭሐስ ወዲ ምንታይ መሲልዎ? ወዲ ደርሆ መሲልዎስ ደድሕረን እንታይ ኸውን? ጫዕጫዕ ኢሉ ይጽሕተር። ደድሕረን እንዳኸደስ ይጽሕተር። ከምዚ እንተረኣየስ እተን ንስርስ ክነፍራ ከለዋስ ይገርሞ። ንሱ ግን እንታይ እዩ ዘለዎ? ሓደ ነገር እዩ ክገብር ዘለዎ። እንታይ እዩ ክፈልጥ ዘለዎ? መንነቱ እዩ ክፈልጥ ዘለዎ። ሃሌሉያ። ኣይደንቲቲኻ ፍለጥ። ሃሌሉያ። መንነትካ ፍለጥ። ሃሌሉያ። ንስኻ ከም ማንም ሰብ ኣይኮንካን። ሃሌሉያ። ከም ማንም ሰብ ዝነብር ኣብዚ ዓለም ኣይኮንካን። ብክርስቶስ የሱስ ዝተዓደግካ፣ መሰል ውልድነት ዘለካ፣ ብክርስቶስ የሱስ ስም ዝተጸዋዕካ ህዝቢ ኣምላኽ ኢኻ። ስለዚ ኪዳን ኣምላኽ ኣብ ልዕለኻ ኣሎ። እግዚኣብሔር እዚ ኪዳኑ እዚ ኣይልውጦን እዩ። ብዝኾነ ይኹን ነገር ንዓኻ ከፍቅረካ ከሎ ብዘይ ምኽንያት እዩ ኣፍቂሩካ። ሕጂ ኸዓ ብምኽንያት ገይሩ ይጸልኣካ እዩ። እግዚኣብሔር ብምኽንያት ፈትዩካስ፣ ብዘይ ምኽንያት ኣፍቂሩካስ፣ ከመይ ገይሩ ብምኽንያት ዝጸልኣካ? እግዚኣብሔር ባህሪኡ ኣይኮነን። ባህሪኡ ኣይኮነን። ንምንታይ? ዘንብረካ ኪዳን ኣምላኽ። ትነብር ዘለኻ ኣብ ኪዳን ኣምላኽ። ምኽንያቱ ምሳኻ ዝኣተወ ፕሮሚስ ናይ ውልድነት ፕሮሚስ። ውሉድ ኣምላኽ ኢኻ ኢሉካ። ስለዚ መሰልካ ፈሊጥካ ሲ ከም ንስሪ ኢኻ ከዓ ኢሉካ። እሞ እንታይ ክትገብር? ዘርግሓዮ መንፈርፈር። እስኪ ዘርግሑ በጃኹም። ዘርግሑ፣ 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 ዘርግሑ። መንፈርፈርኩም ዘርግሑ። ሃሌሉያ። ድሕሪ ሕጂ ኣይጽሕትርን እየ። ክዝርግሕ እየ መንፈርፈረይ። ሃሌሉያ። ክዝርግሖ እየ መንፈርፈረይ ብእምነት። ሃሌሉያ። ብእምነት ክዝርግሕ እየ። ምኽንያቱ እንድሕር ደኣ ዘይዘርጊሕኩሞ ሲ ኣይትነፍሩን። ናብቲ ዝተባህለልኩም ሲ ኣይትድይቡን። ብእምነት ክትዝርግሖ ኣለካ። ክርስትና እኮ ዕሽነት እዩ። ተረዲኹም? ኣመንኩ፣ ስለዚ እንታይ ኮንኩ? ተዛረብኩ። ናይ እምነት ነገር እዩ። እሱ ይድነቕ። ዋይ፣ እዘን ኣዕዋፍ ደኣ ከመይ እየን ገለታት ኢለ፣ በቃ፣ ከምዚ ኢሉ፣ ኖ፣ ትኽእል ኢኻ፣ እንታይ ክትገብር? ክትዝርግሕ፣ ሃሌሉያ። ትኽእል ኢኻ፣ እንታይ ክትገብር? ክትዓርግ። ትኽእል ኢኻ፣ እንታይ ኢኻ? ክትድይብ። ክትሰብኽ እኮ ትኽእል ኢኻ፣ ክትሰብኽ እኮ ትኽእል ኢኻ፣ ኣጋንንቲ ክተውፅእ እኮ ትኽእል ኢኻ። ፈውሲ እግዚኣብሔር ብኣኻ ክጥቀም ክሰርሕ እኮ ትኽእል ኢኻ። ንብዙሓት በረኸት ክትከውን እኮ ትኽእል ኢኻ። እግዚኣብሔር እኮ ፕሮሚሱ ኣብ ልዕለኻ እዩ ዘሎ። ሃሌሉያ። ምኽንያቱ እግዚኣብሔር ብኸምዚ ኣይኮነን ዘብል። ኣብቲ እምነት እዩ ዘሎ፣ ኣብቲ ቃሉ እዩ ዘሎ። ቃሉ ኣብ ህይወተይ ክሰርሕ እዩ። ኣነ ተፈጢረ ብፕሮሚስካ ክነብር እየ። ስለዚ ኣኽናፈይ ክዝርግሖ እየ። ኣሜን። ሃሌሉያ። ክዝርግሕ ኣኽናፈይ በልዎ። ሃሌሉያ። ኣሜን፣ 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 ኣሜን። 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 ሕማም ርእሲ ንሰይጣን ይኾኖ ሽዑ። ሃሌሉያ። ትገላብጥ ትኸውን። እግዚኣብሔር ኣምላኽ ይባረክ። ጎይታ ዝተመስገነ ይኹን። እንታይ ይብል? ኤልያስ ከምዚ ከማና ድኹም ሰብ እዩ ነይሩ ኢልዎ። ኤልያስ ድኹም ከምዚ ከማና ሰብ ነይሩ። ግን ማይ ከይዘንብሲ ን3 ዓመትን 6 ወርሒ እንታይ ገበሮ? ዓጸዎ። ሃሌሉያ። ትዓጹ፣ ትኸፍት። ሃሌሉያ። ከፋትን ዓጻውን ይገብረካ እግዚኣብሔር። ናብቲ በሪኽ ጥራሕ ደይብ፣ ናብቲ ላዕሊ ጥራሕ ደይብ። እግዚኣብሔር ምሳኻ ዘለዎ ዓላማ ፍሉይ እዩ። ኣሜን። ሃሌሉያ። ሃሌሉያ። ኣፈጣጥራኻ ፍሉይ እዩ። ምኽንያቱም ብክርስቶስ የሱስ ሓድሽ ፍጥረት ኢኻ። ብክርስቶስ የሱስ ሓድሽ ፍጥረት ኢኻ። ሃሌሉያ። እንታይ ይብለና? ስለዚ መዝሙር 91 ቁጽሪ 1 ኩላትኩም ትፈልጥዎ ኢኹም። ንሱ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል ኩሉ እቲ ዝኽእል ኣምላኽ እንታይ ይኸውን? ይነብር። ንስሪ ከመይ ይነብር እንድሕር ኢልኩም ከዓ፣ ንስሪ ኣብ ላዕሊ ዝዓርግ፣ ቤቱ እውን ኣብ ላዕሊ ዝሰርሕ፣ ብትእዛዝካ ድዩ ኣብ ከውሒ፣ ኣብ ጫፍ ከውሒ ይነብር። ኣብ ልዕሊ እምባ ከዓ እንታይ ይኸውን? ይሓድር። እምባና መን እዩ? እግዚኣብሔር እዩ። ኣብቲ ልዕሊ እቲ ጫፍ ሲ እንታይ ኸውን እዩ ይገብር? ይሓድር ኢልዎ። ሃሌሉያ። ኣብ ጸግዒ እቲ ልዑል ዝሓድር ከዓ ኢሉ። ሃሌሉያ። ስለዚ እግዚኣብሔር ኣምላኽ ክብለና ከሎ፣ እቲ ቃል ከምጽኦ ከሎ ይፈልጥ እዩ እግዚኣብሔር። ስቕ ኢሉ ኣይኮነን ምስ ንስሪ ዝተሓሓዞ ክርስትና። ንስሪ ክመጽእ ከሎ ባህሪኡ ኩነታት ኩሉ ስለ ዝፈልጥ እዩ። ስለዚ እግዚኣብሔር ኣምላኽ ይባረኽ። ሃሌሉያ። ንስሪ ከዓ ካልእ ኣመጋግቡ እዩ። ዝገርመኩም ንስሪ እንታይ እዩ? ኣመጋግቡ እዩ። ከንብቦ እየ ኣብ ኢዮብ 39:27፣ ንስሪ ንላዕሊ ዝዓርግ ቤት እውን ኣብ ላዕሊ ዝሰርሕ ከ ብትእዛዛትካ ድዩ? ኣብ ከውሒ፣ ኣብ ጫፍ ከውሒ ይነብር፣ ኣብ ልዕሊ እምባ ይሓድር። ኣብኡ ኮይኑ ከዓ ዝዘርፍ የማዕዱ፣ ኣዒንቱ ክሳዕ ርሑቕ ይጥምታ፣ ጫዊቱ ደም ይመጽዩ። ኣብቲ ቅቱላቱ ዘለዎ ንሱ ከዓ ኣብኡ እንታይ ይኸውን? ይርከብ። ጨጫዊቱ እንታይ እዮም ዝበልዑ? ደም እዮም። ደም ማለት እንታይ ማለት መስለኩም? ፍሬሽ እዮም። ውዑይ እዮም ዝበልዑ። ሓደ ባህሪ ኣለዎ ናይ ንስሪ ባህሪ። ናይ ንስሪ ባህሪ ዝተቐተለ ይበልዕ እዩ። ንሱ ዘይቀተሎ ሲ እንታይ ይገብር እዩ? ኣይበልዕን። መን ዝቐተሎ እዩ ዝበልዕ? ባዕሉ ክቐትሎ ኣለዎ፣ ባዕሉ ክሕዞ ኣለዎ። ባዕሉ ቀቲሉ እዩ ዝበልዕ። ባዕሉ ቀቲሉ ከዓ እንታይ ዝገብር? ፍሬሽ እዩ ዝበልዕ። ሃሌሉያ። ስለዚ ደም ጠብጠብ እንዳበለ እዩ ንደቁ እንታይ ዘምፅኣለን? ሃሌሉያ፣ ዘኾልሰን። ሃሌሉያ። ፍሬሽ እዩ ዝበልዕ። ምኽንያቱ ባዕሉ እዩ። ስለዚ ንደቁ ከዓ እንታይ እዩ ዝገብረን ኢልኩምኒ? ክሓድኑ ይምህረን፣ ናብራ የላምደን፣ ምንፋር የላምደን፣ ኩነታት ኩሉ እዩ ዘላምደን። ምኽንያቱ እንታይ እዩ ዝደሊ? ፍሬሽ ምብላዕ እዩ ዝፈልጥ። ሓደ ሓደ ግዜ እግዚኣብሔር ርባዕልካ ሃዲንካ ኣብ እግዚኣብሔር ቃል ክትበልዕ እግዚኣብሔር ይደልየካ። ምኽንያቱ ንስሪ ኢኻ ንስኻ። ተመጋባይ ጥራሕ እዩ። ሎሚ ሰባኻይ መጺኡ ክትስበኽ፣ ጽባሕ ሰባኻይ መጺኡ ክትስበኽ፣ ድሕሪ ጽባሕ መጺኡ ሰባኻይ ክትስበኽ፣ ቀቀቲሉ ዘምጽኣልካ ክትበልዕ፣ ቀቀቲሉ ዘምጽኣልካ ክትበልዕ ኣይኮንካን ተጸዊዕካ ዘለኻ። ባዕልኻ እውን ቀቲልካ ክትበልዕ ኢኻ። ሃሌሉያ። ምኽንያቱ ፍሬሽ ትቐትሎ ተምጽኦ። ሃሌሉያ ኣሕዋተይ ትብለና ሽዑ። እግዚኣብሔር እኮ ሎሚ ተዛሪቡኒ ትብለና። ሃሌሉያ ብልዑ ትብለና። ካብቲ ቃል ኣምጺኻ ሃሌሉያ ተካፍለና። ዋ ኣታ ከመይ ዝበለ ምግላጽ እዩ። ካባኻ ከዓ ንበልዕ። ሃሌሉያ ካብቲ ከዓ ንበልዕ። ሃሌሉያ ፍሬሽ ብልዑ። ቅተሉ፣ ህደኑ ባዕልኹም። ሃሌሉያ እንዳመንዛዕኩም ካብ ጸላይ መጫቕ እንዳበልኩም ሃሌሉያ ትበልዑ። ስለዚ ንስሪ ካብቲ ባህሪኡ ፍሬሽ እዩ ዝበልዕ። ንደቁ ከዓ ዘምፀሎም ፍሬሽ። በቃ ጎይታ ይብል ኣነ ሓደ ሓደ ግዜ ሎሚ እንታይ ሒዘ ክመፅእ? ሃበኒ ካባኻ፣ ቃልካ ሃበኒ፣ ንህዝብኻ ዝኸውን ቃል ሃበኒ። ኣቤት ኣብኡ ዘሎ እንታይ ዝበሃል? ምጥ፣ በኣምሓርኛ ክገልጾ ምጥ፣ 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 ሽዑ ጻዕሪ። ድሓር ነቲ ነገር ትፈላልዮ ዶ? ናይ ኣምላኽ ነገር ምስ ረኸብካ ተምጽእ። ምኽንያቱ ህንኩም ክትበሃሉ ከለኹም ከዓ ንስኻትኩም ሲ ራሕ ኣቢልኩም ሲ ምእንቲ ከዕግበኩም ክትጸግቡ ማለት እዩ። ፍሬሽ ኢልኩም ሲ ዓጠው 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 ክተብልዎ ማለት እዩ። ሃሌሉያ ኣሜን። ፍሬሽ ብልዑ፣ ንስኻትኩም ከዓ ፍሬሽ ኣምጽኡ። ሃሌሉያ። ስለዚ ፍሬሽ ዝበልዕ ጎይታ ይባረክ። መጨረሻ እንሪኦ ናይ ንስሪ ፍሉይ ዝገብሮ ኣዒንቱ እዩ። ሃሌሉያ። ኣዒንቱ እንታይ እዩ? ረእዩ። ኣዒንቱ ንቕድሚት ጥራሕ ኣይኮናን ዝሪኣ፣ ካብዚአን ዝጅምራ። ከምዚ ኢሉ እዩ ዝርኢ። ንጎኒ ጀሚሩ ሲ እቲ ፎከስ ካበይ ይጅምር? ካብ ጎኒ ጀሚሩ በዚ ዘሎ ብምሉእ ይርኢ። ብጣዕሚ ዝገርመኩም ግን ኣብ ኣየር ከሎ ኣብ ቀላይ ዘሎ ዓሳ ይርኢ። ኣበይ ዘሎ? ኣብ ቀላይ ዘሎ፣ ውሽጢ ባሕሪ ዘሎ ዓሳ እዚ ይሪኦ እንዳኸደ ከሎ፣ ንሱ ከዓ ተሰብሲቡ ከሎ እዚ ዒንቱ ቀጥ የብሎ፣ ኣብ ፎከስ የእትዎ። ያ ተሳኢልካ ኣለኻ ኢሉ መፂኡ ከዓ መንጢልዎ ካብ ባሕሪ ኸ። ሃሌሉያ። ኣብ ውሽጢ ባሕሪ እየ ዘለኹ ኢሉ ኣብ ልዕሊ ቀላይ ዘሎ ዝበለ ዓሳ ግን ኣብ ውሽጢ ኣትየን ከዓ መንዚዐኖ ንላዕሊ የደይቦ። ሃሌሉያ። ሽዑ ይበልዓ። ዓሳ ክትሕዝ ኮንካ ኣብቲ ዘይተሓዝ ቦታ፣ ዓሳ ናይ ነፍሳት ምሳሌ እዩ። ንጴጥሮስ ኢልዎ፣ ገፋፊ ዓሳ ነርካ፣ ሕጂ ግን ገፋፊ ሰብ ክገብረካ ኢልዎ። ኣብቲ ዘይተሓዝ ቦታ እኳ ከይዱ ተወርዊሩ እንታይ ዝገብር እዩ? ዝሕዝ እዩ፣ ዝጥምት እዩ፣ ዝህደን ዝጥምት እዩ። ሃሌሉያ። ኣዒንቲ ወሳኒ እዩ። መንፈሳዊ ኣዒንቲ ከዓ ልዕሊ ኩሉ እዩ። ክተለሊ ክትክእል ኣለካ። ናይ ኣምላኽ ዝኾነ ናይ ኣምላኽ ዘይኮነን፣ ናይ እግዚኣብሔር ዝኾነ ናይ እግዚኣብሔር ዘይኮነን፣ መንፈሳውን ዘይመንፈሳውን ኩሉ ሕውስዋስ ኣብ ዘለዎ ዘመን ናይ እግዚኣብሔር ነገር ክትፈላሊ ኮንካ ኣዒንቲ ክኽፈት ኣለዎ። ስለዚ እንታይ ኢሉ ጳውሎስ ንሰብ ኤፌሶን ኣዒንቲ ልቦናኹም በሪሁ ኢሉ። ምኽንያቱ ዓይኒ ጥራሕ ኣይኮነን ዝበርህ፣ ልቢ እውን ዓይኒ ኣለዎ፣ ይበርህ እዩ ማለት እዩ። ሃሌሉያ። ትሪኦ እንታይ እዩ ዘሎ? ናይ ኣምላኽ ድዩ ናይ ኣምላኽ ዘይኮነ? ስጋዊ ድዩ? ትምክሕቲ ድዩ? ናይ ኣምላኽ ዘይኮነ ድዩ? ንወሰን ትገብሮ። ናይ ኣምላኽ ዘበለ ትርኢ፣ ትጥምት ናይ ኣምላኽ። ስለዚ መንፈሳዊ ሰብ ማለት እንታይ ይመስለኩም? እቲ ዝዓበየ መንፈሳውነት ዘለሊ እዩ። በቃ ናይ መንፈሳውነት ኳሊቲ ኣብ ምንታይ እንድሕር ኢልኩምኒ? ምልላይ። ምልላይ። እንተለልዩ ኸዓ ኣዒንቲ ክህልዋኹም ኣለዋ። ከመይ? ምኽንያቱም ንስሪ ክሃድን ከሎ እንታይ እምንን ዓሳን ፈላልዩ ይፈልጦም እዩ። ኣብ ውሽጣይ እንታይ ፈላልዩ ዝህደንን ዘይህደንን ፈልዩ እንታይ ይገብር እዩ? ዝብላዕን ዘይብላዕን ኣጸቢቑ ዝፈልጥ እዩ። ኣበየናይ ይውርወር ይፈልጥ እዩ። ኣበየናይ ይሃድን ይፈልጥ እዩ። ኣበየናይ ይሕዝ ይፈልጥ እዩ። ስለዚ መንፈሳዊ ብልሒ ዝህልወና ኣዒንቲ ክበርህ ከሎ እዩ። ኣሕዋቴ፣ እግዚኣብሔር ዓቢ ነገር ክገብር ይኽእል። ናይ ብዝሒ ሰብ ኣይትርኣዩ። ብዝሒ ሰብ ስለ ዘሎ ኣይትርኣዩ። እግዚኣብሔር ብሓደ ሰብ ከተማ ክግልብጥ ይኽእል። ኣሜን። ትፈልጡ ዲኹም? ብሓደ ሰብ፣ ብሓደ ቾክ እኮ እዩ እግዚኣብሔር ንሙሉእ ዓለም ሰሪሑ። ብሓደ ሰብ እግዚኣብሔር ሓደ እዩ ዝደሊ፣ ውሑድ ነገር እዩ ዝደሊ፣ ግን ኣብቲ ቃሉ ከምቲ ዝበልዎ ዝኾኑ ንስሪ እዩ ዝደሊ። እግዚኣብሔር ናቱ ዝኾኑ እዩ ዝደሊ፣ ዝጨከኑ እዩ ዝደሊ፣ ቀባጻት እዩ ዝደሊ፣ ናይ ኣምላኽ ዝኾኑ እዩ ዝደሊ፣ ዝጸሙ እዩ ዝደሊ፣ ብፍጹም ልቦም ዝደልዩ እዩ ዝደሊ፣ ኣብ ናብርኦም ዝጭክኑ፣ ኣብ ህይወቶም ዝጭክኑ፣ ኣብ ስግኦም ዝጭክኑ፣ ኣብ ክብሮም ዝጭክኑ፣ ኣብ ኩነታቶም ዝጭክኑ እግዚኣብሔር እዚ እዩ ዝደሊ። ምኽንያቱ ንታሕቲ ዝስሕበካ ነገር ብዙሕ እኮ እዩ። ከይትስፍሰፍ ንላዕሊ ሲ እንታይ ይገብረካ ማለት እዩ? ግራቪቲ፣ ግራቪቲ። ሕጂ ካብዚ ንንጠር እንተ ኢልና፣ ኩላትና ንዝለል እንተ ኢልና፣ ክንደይ ሴንቲሜትር ኢና ንዘልል? ተመሊስና ናበይ ኢና? ንምንታይ ሮኬት ንላዕሊ ዜሮ ትበጽሕ? ኣይኮነን። ኣውሮፓ ኩለን ሮኬት ግን ትኸይድ ትኸይድ ምሽ? ደሓር ኣብ ዝኾነ ስቴፕ ምስ በጻሕኩም ግን ግራቪቲ ይሰርሕ ድዩ? ኣይሰርሕን እዩ። ኣይኮነን? ናብ ወርሒ ዝኾኑ ሰባት ኣይትሪእዎም? ኣብኡ እንታይ እዮም ዝኾኑ? ሰፈፈፈፈፈ በቃ። ዝስሕበካ የለ፣ ዝጎተካ የለ፣ ናብ ድሕሪ ንታሕቲ ዘውርደካ የለ። ሰፈፍ እያ። ከም ንስሪ ኸዓ ላዕሊ ምስ ደየበ፣ ኣዝዩ ናብ ዜሮ ምስ በጽሐ፣ ኩሉ ነገር እዩ ዝቐሎ ሽዑ። ጥራሕ ይዝርግሕ እሞ፣ ሰፈፈፈፈ ኢሉ እዩ ዝዝርጋሕ። ንሰፍሰፍ። ሃሌሉያ። እግዚኣብሔር ከምዚኦም ይደሊ። ሎሚ እዚ እዩ ዘድልየና። መንፈሳዊ ኣዒንትና ክበርህ፣ ተስፋ ጽዋዕና ክለሊ እግዚኣብሔር ይርድኣና። ስለዚ እዚአን ነጥብታት ክነግረኩም እየ። ቀዳማይ እንታይ ኢለኩም ሎማዓንቲ? ቀዳማይ ንስሪ ከም ምጽብባይ ክንጸባበ ከም ዘለና፣ ንስሪ ዝጸባበ ከም ዝኾነ ርኢናዮ። ካልኣይ ንስሪ ሓይሉ እንታይ ዝኸውን? ዝሕድስ ምዃኑ፣ ኣብ ቃቑራ ኣትዩ፣ ኣብ ኣኻውሕ ኣትዩ፣ ነብሱ መንፈርፈሩ ኩሉ ኣጽርዩ፣ እንደገና ብሓድሽ ሓይሊ ከም ዝሕድስ፣ እግዚኣብሔር ከኣ ንእስነትና ከም ዝሕድሶ ርኢና። ክልተ። ሰለስተ ከኣ ንስሪ ከመይ ገይሩ መዋስብቱ ክመርጽ ከሎ ርኢና ማለት እዩ፣ ካብቲ ባህሪኡ። ራብዓይ ንስሪ ከመይ ገይሩ ኣብ ማዕበል ከም ዝውንጨፍ ርኢና። ማዕበል ዘትርፎ ከይኮነ እንታይ ዝገብሮ ኢልና? ንላዕሊ ዘደይቦ እዩ ኢልና። እግዚኣብሔር ኣምላኽ ይባረኽ። ሓምሻይ ከኣ ንስሪ ዝሰፍረሉ ቦታ ከኣ ኣበይ ኢልና? ኣብ በረኽቲ ኣኻውሕ እዩ። ጎይታ የሱስ ክርስቶስ ናይ ምንታይ ምሳሌ እዩ? ከውሐይ እንዲና ንብሎ። ከውሒ ናይ መን ምሳሌ እዩ? ናይ እግዚኣብሔር ምሳሌ እዩ። ሰፈሩ ምስ ጎይታ እዩ። ኣባይ እንተነበርኩም ኣነ ኸዓ ኣባኻትኩም እነብር ኢሉና። እግዚኣብሔር ኣምላኽ ይባረኽ። መንበሪኻ እግዚኣብሔር እዩ። ሃሌሉያ። ስለዚ ንስሪ ዝነብር ኣብ ከውሒ እዩ ዝነብር። መሰፈሩ ኣብቲ ጫፍ ከውሒ፣ ኣብቲ ላዕለዋይ እምባ፣ ኣብቲ በረኽቲ ከም ዝነብር ርኢና። ሻድሻይ ንስሪ ኣመጋግብኡ ርኢና። እንታይ እዩ ዝበልዕ ኢልና? ፍሬሽ እዩ ዝበልዕ። ሃሌሉያ። ውዑይ እዩ ዝበልዕ። ይሃድን እዩ፣ ይቐትል እዩ። ሰብ ዝቐተለሉ ጥራሕ ኣይኮነን ዝበልዕ። ጨሪስዎ ዶ ይትንክፎን እዩ ናይ ንስሪ ባህሪ ደኣ? ተቐቲላ እንድሕር ረኺብዋ ንስሪ በዓል ሊላ ከይዶም እዮም ዝበልዑ። እዞም ላዕሊ ቀረባ ቀረባ ዝነብሩ ኩሎም ከይዶም እንታይ እዮም ዝገብሩ? ምዉት ክርእዩን ክእከቡን ሓደ። ንስሪ ግን ኣይትንክፋን። ካብ ላዕሊ ርእዩ ባዕሉ ሓደ። ሻውዓይ ንስሪ እንታይ ርኢና? ኣዒንቱ ከመይ ከም ዝርኢ፣ ኣብ ሰማይ ከሎ ከማን ኣብ ቀላይ ዘሎ ዓሳ እንታይ ከም ዝገብር ከም ዝጥምት። መንፈሳዊ ኣዒንትና እንድሕር ተኸፊቱ፣ ኣዒንቲ ልቦናና እንድሕር በሪሁ፣ ክነለሊ እንተኽኢልና፣ እግዚኣብሔር መንፈሳዊ በላሕቲ ከም ዝገብረና፣ ስለዚ በዚ ኸዓ ንብዙሓት ክንጠቅም ከም እንኽእል፣ ናይ እግዚኣብሔር ነገር ኣብ ህይወትና ክግለጽ ከም ዝኽእል እዚ እዩ። ስለዚ ከም ንስሪ ይሕደስ፣ ሓይሎም ከም ንስሪ ይሕደስ ክብለና ከሎ ሱቕ ኢሉ ይኮነ፣ ሱቕ ኢሉ ይኮነ። እግዚኣብሔር ሱቕ ኢሉ ኤግዛምፕል ኣብ መጽሓፍ ቅዱስ ዝተጻሕፈ ሱቕ ኢሉ ይኮነ፣ ባህርን ኩነታትን ስለ ዝፈልጥ እዩ። ስለዚ ሎማዓንቲ ሓቢርና ዝረኣናዮ ቃል ኣብ ኢሳያስ 40:31 ዘሎ፣ እቶም ንእግዚኣብሔር ዝጽበዩ ግና ሓይሎም እንታይ ይኸውን? ይሕደስ። ከም ንስሪ በኽናፍ ይድይቡ፣ ይጎዩ እሞ እንታይ ኣይኮኑን? ኣይሕለሉን። ይኸዱ እሞ ኸዓ እንታይ ኣይገብሩን? ኣይደኽሙን። ንጸሊ። ሃሌሉያ።